ሰላም፣ ኣብ ናይ ሎሚ መደብና ቁጽሪ ሓደ ሕጊ፣ በጃኻ ተመርዓዋ፣ በጃኻ ተመርዓወኒ። እዚኦምን እዚኦምን ክንርኢ ኢና። ከማን ዲኺ ከምታ ዝምነያ፣ እንክስመይ ኣየውሰድያ። ሰናይ ምክትታል። እዚኦም ነዚኦም እየ፣ እዚኦም ነዚኦም እየ፣ ድወደ እዚኦም እየ። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ። ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንረስዕ። እዛ ቪድዮ እውን ላይክ ጌርና ምጅማር ኣይንረስዕ። ንኸድ ሰናይ ምክትታል። ተስፋ ኣይትቑረጽ። ምንባር ታይ ዋጋ ኣለዎ ትብል? መን እዩ ህይወትሲ ቀላል እያ ዝበለካ? እቲ ዝዓበየ ጌጋ ኣብ ዓለም ታይ ድዩ? ተስፋ ምቑራጽ እዩ። Don't give up። ህይወት እኮ ከም ኩዕሶ ጸወታ እዩ። ዓለም ታይ ትቕርበልካ ስለ ዘይትፈልጥ ንኹሉ ቅሩብ ኩን። ተስፋ ኣይትቑረጽ። ምንባር ታይ ዋጋ ኣለዎ ትብል? ኣይኮነን። ከም ህይወት ዝጥዕም የለን። ምንባር ጥዑም እዩ። ግን ገሊኡ ኣብ ሕሉፍ ይነብር፣ ገሊኡ ኸኣ ኣብ መጻኢ። ከምዚ ክገብር እየ ኣይተወልደን እቲ መጻኢ። ኣነ እኮ ዘሕለፍክዎ ቀደም። ኣንታ ሰብ መይቱ እዩ እቲ ናይ ቀደም። ዘላትካ። ሓወይ ጻዕዳ፣ ሓወይ ብሩኽ፣ ሓወይ ለዋህ፣ ሓወይ ቦቕባቕ፣ ሓወይ ፍቱሕ። ኪዳታ ለማኒ፣ ካብ ንዓኻ ምጥቃብ ነዚ ቆልዓ 100 ናቕፋ ምጥቃብ ሓይሽ። ሰብኣይ ተኾንካ ደኣ እሞ ደይ ትውስኾ። ይውስኾን ፈረቓን። ሰብኣይ ተኾንካ ደኣ ደይ ትስልሶ። ኣታ ዝሓበጠ ተኮስ። ይስልሶን ፈረቓን። ዝወደይ፣ ንስኻ ተምሃር፣ ተምሃር ክሓይሽ። ኔ በሎ እዚ ምልማን፣ ምልማን ነዚኦም ኣይጠቕምን። ሓራይ? ለማኒ። እስከ። ምለሰሉ ዳ፣ ምለሰሉ እስከ። ለማኒ፣ ምለሰሉ። ምለሰሉ ነገር ከይተምጽእ። ስማዕ ንዓ፣ ናይ ምንታይ ኢልካ ሂብካ? ናይ ርግጫ እዩ፣ ናይ ርግጫ። ናይ ምንታይ ርግጫ? ኣታ ንዓ፣ ዳሕተካ ዘለኹ ምለስ። ዋ፣ ናይ ምንታይ ኢልካ ሂብካ ይብለካ ኣለኹ። 70 ፐርሰንት ናይ ርግጫ፣ እዚ ከባቢ ናቱ እንድዩ። 70 ፐርሰንት ንዑ ኢና ንቦ ናይ እዚ ከባቢ ናቱ። ዋ። ናይ ምንታይ 70 ሚእታዊ? ስማዕ፣ መን ደሃበካ? ካበይ ኣምጺኻ ደኣ እስኻ ለማኒ? ኣንታ ሓወይ። ትመልሰሉ ዲኻ ትመልሰሉ ዲኻ? ሓውኻ ኣይኮንኩን፣ ሓውኻ ናዲ ንዓል። እዋ፣ ካባኻ ደይተቐበልክዎ ብኡ ገይሩ እኮ እዩ መጺእኒ። ግደፎ እንዶ፣ ሕጂ ትመልሰሉ ዲኻ ትመልሰሉ ዲኻ? ኣባይ ከም ደኣተወሲ ረሲት ዶ ክጽሕፈልካ? ኪድ፣ ኣነ ብርሃጸ እየ ዝነብር፣ ከማኻ ለሚነ ዝነብር ከይመስለካ። ሃሎ። በቃ፣ በቃ፣ ይመጽእ ኣለኹ፣ ይመጽእ ኣለኹ፣ በቃ፣ ይመጽእ ኣለኹ። ቻው፣ ቻው፣ ቻው። ዋ። ኤርትራ? ሃሎ። ኤርትራ? ሃሎ። ኣታይ ዓይነይ ድዩ? ሃሎ። ዋ፣ እንታይ ይርኢ ኣለኹ? ሃሎ። በስመ ኣብ ወወልድ መንፈስ ቅዱስ። ኤርትራ ድየ ዝርኢ ዘለኹ? ኣታ ዓይነይ ድዩ? ሓወይ። ክትኮበልካ ተደሊኻ እሞ ተሰጣሕ እንዶ ተኺቦምልና እንታይ ትብል? ኪዳግስ፣ ኣነ ብርሃጸ እየ ዝነብር። ዋ። ከማኻ ለሚነ እንታይ እዩ ዝርኢ ዘለኹ ዳ? ሃሎ፣ እዚኣ ሒዝካ 300። ሃሎ፣ ኦልትራ፣ ኦልትራ ኣይትበል፣ ኦልትራ ክትብል ኦረታ ከይትኣቱ መኪና ሃሪመናኻ ኪድ። ኦልትራ? ሃሎ። ኢለከ፣ ስጋማ፣ ስጋማ እስከ እናሰትና። ሜክኣፕ ከዓ ገጻጻዕ ዲኽንስ ኢዳ ረሲዕኽን እኮ። እዋ። ናሰትና፣ ናሰትና እስኪ። ሰይ። ናይ ሄለን መለስ ደርፊ እንድያ እዚኣ፣ ናይ ሃገር ደርፊ እያ። ናይ መርዓ መሲልዎም ኣለዎ። ስጋማ ሱዳናውያን እዮም መስለኒ። ደርፊ ናይ ሄለን ብጣዕሚ እዩ ዝስማዕ ኣብኡ። ስጋማ ዲጄ፣ ዲጄ ወላሂ ዓንዶ፣ ወላሂ ዓንዶ ዲጄ ስምዒ ሰባት ይኽእሎ። እንዳሰትና ስጋማ። መርዒት ኣርእየና፣ ኣርእየና ካሜራማን መርዒት፣ መርዒት ኣርእየና። እዝግዮ። ዋ፣ ዋ፣ ኢድ እንዳረስዑ እምበር ገጽ ጽቡቕ ለሚጾሞ ነይሮም እቲ ገጽ ደኣ። ገጽ ጽቡቕ ተለሚጹ ነይሩ፣ ኢድ ተረሲዑ፣ ተረሲዑ። እወ። ጽቡቕ ዕድላ። ኣቤት። ሰይ። ስጋማ ኣለና፣ ስጋማ እናሰትና። ሰይ። እዝግዮ። ስጋማ ኣለና። ወዲእናያ ቡና። ዋይ፣ ጽቡቕ፣ ጽቡቕ ቡና ወዲእናያ። ርሑስ ጋማ ገረልኩም ኢልና ኢና። ዝተመርዓወ ርሑስ ጋማ። ዘይወለደ ውላድ ይፍጠረሉ። ዝተፈላለየ ኣኻኽቦ ይፍጠረሉ። ካሜራማን ይሓገዘና። ንባይታ ጥራይ፣ እግሪ ጥራይ፣ ካሜራማን። ከምዚ ጌርካ ትቕድሕስ፣ ንባይታ ጥራይ። ሓንቲ ግዜ መርዓት ገጻ ሪእና። እሰይ፣ እሰይ፣ እሰይ። ኣየሳእለና በል እስኪ። እቶም ሕጂ ትድቅሱ ዘለኹም ብሩኽ ለይቲ፣ እቶም ትስኡ ዘለኹም ብሩኽ መዓልቲ። ኣየሳእለና። ጋዜጠኛ ነጅነጅ ካብ ሃገረ ጀርመን። የቐንየለይ። ኤስሮም ኣይትሓዘለይ። ኣነ ንዓኻ ዝኸውን ሰብ ኣይኮንኩን። ስኒት፣ ብራሽፎርድ፣ ብፈርጉሰን፣ ክልምነኪ ብሸውዓተ ኣድባራት ናይ ኦልትራፎርድ በጃኺ ሕራይ በልዮ ስኒት ሓፍተይ። እንታይ ብሸውዓተ ኣድባራት ደኣ? ብሸውዓተ መላእኽቲ ክንልምነኪ። እንተኾንኪ ደይትኾኒ? ትኾኒ እባ። ሕቕቕ ኢሉ እንዳረኣኽዮ። ስኒታ፣ ስኒታ ሓፍተይ። ስኒታ በጃኺ ሕራይ በልኒ። ኩሉ እዚ ከም ዝበልዎ እዩ። ስለዚ በጃኺ ተሓባበርኒ። በጃኺ ሕራይ በልኒ። ብራሽፎርድ። ኣንታ ግደፍ እንዶ፣ ግደፍ እንዶ፣ ራሽፎርድ ጸሊኣቶ ኣላ። ካልኦት ተለዉኻ ጸውዓላ፣ ዋላ ብኤስሮም በላ። ኣቲ ዋላ ብባርኔስተር ኣሎ እዩ። ኣቲ ሽኮሪና፣ ከማኺ ጓል እንድየ ኩሉ እንድዩ ዝርድኣኒ። ግን በጃኺ ኤስሮም ብጣዕሚ ይሕመቕ ኣሎ። ስኒቱ፣ እንታይ ክትሓስቢ ኣለኺ? እንታይ ክኸውን ደሊኺ ዝሓውና? ይሙት፣ ይሕመም፣ ይጽደፍ፣ ኦፍሳይድ ይውጻእ? ክልምነኪ በጃኺ ብፈርጉሰን። በጃኺ። እሺ፣ ተስእ እሞ፣ ተስእ እሺ። ተስእ፣ ኮፍ በል እሞ። ኣነ ሕጽይቲ እየ። ውይ! ወዲ ቀሺ ኸ? ዋ! እንታይ ክትዛረቢ ዘለኺ? ድሕሪ 3 ወርሒ ክምርዖ እየ። እታ ሰብ ንዓና ስኻ ኩሉ ግደፍ፣ ግደፍ፣ ኣብ ዘይ ሰይጣንካ ከየእትወካ። ኣብ ዘይ ሰይጣንካ ከየእትወካ። ኮፍ በል፣ ኮፍ በል። ሓውና እንድዩ። እ? ንዓ ኤስሮመይ፣ ንዓኻ ፎኳስ ማዕዳ እያ ተድልየካ። ፎስ ኢላ ንዓ እሞ ክነግረካ። ዋ። እንታይ ዲኺ ኮንኪ? ሕጽይቲ ተኾንክስ እንታይ ምስ ኤስሮም ደዕልል ኣለኪ ለይቲ ለይቲ? ዋዛ ጉማማ። ጥራሕ ኢልኪ። ያ ቁሩብ ሰሪ ንበሃል የብልክን እያ፣ ብሰብኣይ ተሽካዕልሊ። ዋ፣ ካበይ መጽያ በጃኻ ኢለካ? ኖ፣ ኣነ ስለ ዝጽምወኒ እየ ምስኡ ዘዕልል ነይረ። ስቕ በሊ ሎቕማጽ። ሎቕማጽ እየ ሎቕማጽ። ኣመል ምስ መግነዝ ይብሉ ኣቦታትና። ኣመል ደኣ ጌርክዮ እምበር። ስምዒ፣ ስምዒ፣ ስምዒ። ካብዛ ሰዓት እዚኣ ምስ ኤስሮም ድሕሪ ሕጂ ክትዕልሊ ተሓሲብኪ ግን ክልተ ዒንትኺ ከውጻኪ እየ። ንዒ ውጽኢ ስሬ። ጤል ባርካ። ኣቲ ኺዲ ውጽኢ ሕጂ። ግደፋ እንዶ። ፋንዶ ትኺዳ። ኪዲ ንዓና። እንታይ ማለት እዩ? ሰላም። ሰላም። ከመይ ኣምሲኻ? ሰላም እዩ፣ ከመይ ከ? እስኪ ቪድዮ ክፍት ኣብሎ ክቡር ሓው። ኦኬ፣ ኦኬ፣ ሶሪ ሓንሳብ። እሺ። እዋ፣ ቀልጥፍ ታፕታፕ ግበር ኤሪትሪና ዓርከይ። ደሓን ዶ? ከመይ ኣምሲና? ሰላም እዩ፣ ከመይ ከ? ግርም፣ ግርም። ኣብዚ ዘምሰየ መደብ እንታይ ተቃውሞ ኣለካ ክቡር ሓው? ዋላ ሓደ። ደስ ዝበለኩም ግበሩ። ወዲ ኣይተኸ። ጽቡቕ እዚኣ። ከምዚ ከማኹም ድዮም ዘድሊና ዘለዉ? እሞ እንታይ ኣለካ ሓሳብ ክትምልኣሉ ትደሊ ነዚ መልእኽቲ ከተመሓላልፎ ትደሊ? ንህዝቢ? ንዝደለኻዮ፣ ዋላ ንዕሩኽትኻ። ኣብ ዘለኹሞ ሰላምን ጥዕናን ንኹላትኩም። ኣሜን። ዋላ ንዓኻ እውን ሰላምን ጥዕናን ንምነየልካ። ክብረት ይሃበልና። እሞ ማለተይ ሲ ናይ ኤርትራ ጉዳይ ከመይ ኢኻ ትከታተሎ? ዋላ ሓደ ገንዘብ ስጋብ ዘይረኽበሉ ኣይከታተልን እየ። ደሓን ኢኻ ማለት እዩ። ከምዚ ናይ ኤርትራስ ረሲዕካዮ ኢኻ። ያ፣ ገንዘብ ተረኺበ ገንዘብ ዝሰድድ እምበር። እሳስ ወደሓን ኩላትና እውን ከምኡ እኳ ኢና ብጻይ። ሱስ ሓቅኻ ኢኻ። ተሓዋላዳ ኩላትና እኳ ኢና ከምኡ ንገብር። ስለዚ ሲ ኣታዊ ተዘይብለይ ሲ ኣነስ ዋላ ሓንቲ ዝከታተሎ የብለይን። ካሊእ ጉዳይ እየ ዝገብር። ኦኬ፣ እታ ምስ ኤርትራ ደላትና ርክብ ሲ ክንሕውል ከለና ሓውሉልና ክብሉና ከለዉን እያ። ዓባይ ነጥቢ እያ እዚኣ። ሓራይ። እሞ ማለት ሲ ብዛዕባ ኣብ ኤርትራ ዘሎ መንግስቲ ከ እንታይ ርእይቶ ኣለካ? ብዛዕባ ኣብ ኤርትራ ዘሎ? እወ፣ እቲ መንግስቲ ጽቡቕ ኣሎ ዶ ትብል ዋላ ሕማቕ ዋላ እንታይ? ያ፣ እንታይ እሞ ሕማቕ ኣሎ ጽቡቕ ኣሎ ኢለ ኣነ ዋላ ሓንቲ ለውጢ ስለ ዝገብር። ረሲዕካዮ ኢኻ። ያ፣ ጽቡቕ የለን ግን I don't care። እንታይ ደኣ ነቒጽካ? ኮመንት ትህቡ ዘለኹም ሰብ ኩሉ ከማኹም ክሓስብ እንታይ ደኣ ጠፊእኻ? ኤሪትሪን ከመይ ደኣ ኮይኑ ጸኒሑ? ሕጂ ከመይ ኣሎ? እንታይ እዚ ህዝቢ እታ ከመይ ደኣ እዚ ሓውና ዳ ገለ እንዲ ጌርኒ ዳ? ሕጂ ጽቡቕ ኣለኹ ዶ? እዚ ወዲ ድዩ? ሕጂ ኸ? ኣታ የለዉ እንድዮም እቶም ቤተሰብ። ፈልጥ። ካብቲ መሊሰ ከፍቅረካ ዝደፍኣኒ እኮ እሱ እዩ። እንታይ እዩ ዘሰክፈካ ዘሎ? ስክፍታኻን ሽቑረራኻን እኮ ኣብ ገጽካ እየ ዝርእዮ ዘለኹ። ስክፍታይ ደኣ። እንታይ ኾንካ ዲኻ? ምስ ተመርዓና እንድየ ክሓስብ ጸኒሐ። እሂ እሞ ምስ ተመርዓና? እዚ ልስሉስ ቆርበትኪ፣ እዚ ጽቡቕ መልክዕኺ፣ ማንም ወዲ ተባዕታይ ጠሚቱኪ ከይተማረኸ ዘይሓልፍ ኣካላትክን ቁመትክን። ገዛ የእትየ ከይድውኖ ፈሪሐ። እንታይ ማለትካ እዩ? ዘለኒ የብለይን። ብምቾት ዝዓበየ ነብስኺ ኣብ ገዛ የእትየ ከይውጭቃ ፈሪሐ። ከምዚ ክትብል ከለኻ ኣዝየ እየ ዝሓርቕ። ቀዳማይ ነገር ኣነ ጓል ሃፍታማት ኣይኮንኩን። ካልኣይ ነገር ከኣስ ኣነ ክበልዕ ኢለ ድየ ዝምርዖ? ኣነ ግን ኣዝየ ስኡነይ። ጠዋሪ ስድራ እየ። ከይጎድለኪ ፈሪሐ። መልክዕ እኮ ተኸናኸኖ ዋላ ኣይትከናኸኖ ንርእሱ ኢሉ እዩ ዝበሊ። ዕድመ ዝበሃል ነገር እኮ ኣሎ። ግዜ ንመን ዘየረኻኽበሉ። ምቾት ናብራ ንግዜ ክስዕር ዓቕሚ የብሉን። እዚ ጽባቐ ክትብሎ ዘለኻ ኣይትዘክሮ። ምብላይ ኣይተርፎን እዩ። ልብኻ ጥራሕ ኣይተጉድል። ፍቕሪ ምሃብ ንዓይ ቀሊል እዩ። እሙን ምዃን፣ ንኻልእ ሰብ ምንባር እኽእሎ እየ። ልዕሊ እዚ ኣነ ኸኣ ካልእ ኣይደልን እየ። እቲ ዝግባኣኪ ናብራ ግን ከንብረኪ ኣይክእልን እየ። ኣነ ጎደሎ ሰብ እየ። ኣነ ኸኣ ፍቕሪ እምበር ካልእ ዝደልዮ የብለይን። ንስኺ ደኣ እፈልጥ። ኣነ ግን ምስ ውሽጠይ ምርድዳእ ስኢነ ኣለኹ። እዚ ኩሉ መመኽነይታ ከይትምርዓወኒ ኢልካ ዲኻ? ኤሊዛ፣ ንስኺ ከማን እናተመርዓኽኒ፣ ኣነ ደኣ እሞ እንታይ ከፊእኒ ኢለ? ወይ ከኣ ከምዚ ሓሲብካ ከይትኸውን። እንታይ? ኣዋልድ ነወዳት ተሓጋጊዝና ሓዳር ንወጾ ኢና ኢለን የእትወኦም ምሽ? ደሓር ግን ቃለን ዓጽፋ። እዚ ጎዲልኒ፣ እዚ ውሒድኒ እንዳበላ ምስ ሰብኣየን ህውከት ይፈጥራ። ከምኡ ፈሪሕካ ከይትኸውን። ኣነ ከምኡ ኣይበልኩን። እዚኣ ጌጋ ግምት እያ። ኣነ ምሳኻ ሓዳር እምበር ሓዳር ኣይደለኹን። ኣነ ምሳኻ ናብራ እምበር ናብራ ኣይደለኹን። ሕራይ ፍቕረይ ናተይ። ክልተ ኣደ ኤርትራዊት እያ ደላ። ሓንቲ ዋጋ ትኸፍል ኣብታ ሃገር፣ ደቃ ትህብ፣ ዋጋ ብምኽፋል ዘይትርብርብ ኣደ። ኣብዚ ድማ ደላ ኣብ ደገ ዓለም ዘላ ኤርትራዊት ኣደ ድማ እንታይ እያ መሲልኩም? እግራ ሰለፋን ኮፍ ኣቢላ ከምዚ ግፍጭል ኣቢላ ተደለየኒ ጸሊም ትህቦ፣ ተደለየኒ ፈረንጂ ትህቦ፣ ተደለየኒ ዝድኾነ ትህቦ። ደቃ ግን ኣብ ጎና እዩ። ዳሕራይ እንታይ ይገብሩ መሲልኩም? ኣብ ሚድያ ይወፁ እሞ እንታይ ይብሉ መሲልኩም? ዋ፣ ኣብ ጎኒ ሃገርና ኣለና፣ ኣብ ጎኒ ሃገርና እኮ ኢና። ኣብ ደገ ዓለም ዘላ ኣደ ኤርትራዊት በለፀኛ እያ እብለካ ኣለኹ። በለፀኛ፣ ነብሳ ትፈቱ፣ ሃገራ ግን ኣይትፈቱን እያ፣ ህዝባ ግን ኣይትፈቱን እያ። ኣብ ኤርትራ ከይደን እኮ ካብ ደገ መፅያ እንድሕር ተባሂሎም እንታይ ይገብሩ መሲልኩም? ብጣዕሚ ጨካናት ምዃነን ክነግረኩም እየ ሕጂ። ሓንቲ ኤርትራዊት ካብዚ ኣደ እንድሕር ንኤርትራ ከይዳ ኣብ ገዛ እንድሕር ሃልያ፣ ኣብ ገዛ እንድሕር ኣትያ ክበጽሕዋ ንድመጹ መሓዙታ ይኹኑ ደቂ ሃገራ ይኹኑ ክዳን ዝጨኑ ጌርክን ከይትመጻ ገለ እየን ዝበሃላ። ኣይገርመኩምን? ከመይ ብድዐታት ከም ዘለዎ ክነግረኩም ስለ ዝደለኹ እየ። ተረዲኩም ኣሎ? እዚ እኮ እዩ ዝበሃል። ህይወት እኮ ረብሓ እዩ። እቲ ረብሓሲ ቅጥዒ ክህልዎ ኣለዎ። ካብ ረብሓ ዝወፅእ ሰብ እኮ የለን። ሰብሲ ወላ ንፈጣሪኡ ክኣምን እኮ ረብሓ እዩ፣ ንገነት ክኣቱ እዩ። ንረብሓ ሰው ኢሉስ ኣይኮነን። ምኽንያቱ ንስኻ ጸሎት ትገብር ወይ ናብ ኣምላኽካ እንታይ ስለ ዝበሉኻ እዩ። ከምኡ ምስ ገበርካስ ገነት ትኣቱ። ሕጂ ረብሓ እዩ። ግን ረብሓ ንብል ዘለና ሕጂ ቅጥዒ ዘለዎ ረብሓ ንግበር። ሰብ ኣይንዓምፅ፣ ናይ ሰብ ኣይንውሰድ፣ ሰብ ሓሲና ኣይነባእስ ኢና ንጸልእ እምበር ረብሓ ምድላይ እኮ ጌጋ ኣይኮነን። ሕጂ ኣነ እዚ ምሳኻ ዝዛረብ ዘለኹ ረብሓ እዩ። ክሰምዑና እሞ ምናልባት ትራፕ ኮይንዎምሲ ናይ ትራፕ እንተሰደዱልና ኢልና ኢና እምበር እወ። ስሒቖም ንሶም ተሓጒሶም ንሕና ዘይንምሳሕ ኮይና ወላ ይስሓቑ ባዕሎም ይፈልጡ። እወ። ተዋስኦ ረብሓ እዩ። እወ። ዝኾነ ስራሕ ረብሓ እዩ። ወላ እዘን ዓበይቲ ዘረባታት ክንዛረብ ገለ ኣይፍቀደናን ይኸውን እምበር፣ እዘን ዓበይቲ መንግስታት እውን ዝመጻኻ ናብ ናእሽቱ መንግስታት ረብሓ እዩ። ምስ ህዝቢ ፈትየን ኣይኮነን፣ ወርቂ ደልየን ገለ እየን። እዚ ክነግፍዖ የብልናን፣ ኣብ ካልእ ጉዳይና ከይንኣቱ። እወ። ሰብሲ ንሰብ ሓዊ ዝረኽቦ ረብሓ እዩ። ዘረባኻ እውን ዘሐጉሰኒ እንተኾይኑ ረብሓ እዩ። ኣለዉ ዶ ገሊኦም ዓቕልኻ ዘጽምሙልካ ዘይከውን ዝዛረቡ፣ ንስኻ ክትፈትሖ ዘይትኽእል፣ ኣየስሕቐካ፣ ኣየምህረካ። በቃ። ኣብ ርእስቲ ምጽኦም፣ እቲ ርእስቲ ክትፈትሖ ዘይትኽእል ተምጽኦምልካ፣ ዓቕልኻ ጸበካ። ሕጂ ኩሉ ሻዕ ንረብሓ ዘይደሊ ሰብ የለን ድዩ? ረብሓ ግን በገባብ። ሰብ ካይዓመጽካ፣ ሽም ሰብ ካየካፋእኻ፣ ንባዕልኻ ፍቱው ኮይንካ፣ ምእንቲ እቲ ረብሓታትካ ክቕጽል። ኣንተ እንታይ ደኣ ሰጢሕካኒ? ኣቲ ናይ ፊዚክስና እንዲ ክዛረብ መዓት ኮይኑ። ሙሉእ መዓልቲ ክዛረብ ምውጻእ ኣቢና። ዋይ፣ ንዓመታ ጥራሕ ንዓይ ከይበጽሓኒ። ንዓኺ ደኣ ተዝበጽሐኪ እምበር። ምስ ንስኺ ትምህርቲ ትግደስዮ ገለ ብጣዕሚ ንፍዕቲ መምህር። ብድሕሪኡ ኸኣ እቶም ክላስና ግብጃ ዶ ገለ ዶ ገለገለ ክብሉ ኣኼባ ገይሮምለይ። ብኸምኡ እየ ደንጉየ ፍቕረየ። ናይ ምንታይ ግብጃ? ዋይ ፍቕረይሲ፣ ኢለቨንስ ዶ ኣይኮንኩን? ናይ ኢለቨንስ ግብጃ ከም ዘሎስ ከመይ ገይሩ ጠፊኡኪ? በጃኻ ንዓይ ከምዚታት ኣይተዕልለኒ፣ ኣነ ክሰምዕ ኣይደልን ከምዚታት። እንታይ ኮንኪ ከምኡ ክትሰምዒ ዘይትደሊ ዘለኺ? እስከ ንገርኒ ብንጹር። እዚ ግብጃ ገለ መለ ኣነ ጸልኦ ኣለኹ፣ ሰላም የስእነኒ ኣሎ። እሞ እቲ ምኽንያት እባ ንገርኒ፣ እንታይ ኮንኪ ክትሰምዒ ዘይትደሊ ዘለኺ? ግብጃ ኣለኒ ክትብል ከለኻ እኮ ብዛዕባ ምፍልላይና ስለ ዝሓስብ ዘለኹ ንዕኡ እዩ ዘዘክረኒ ዘሎ። እዋእ፣ ኣነ ደኣ ኣብ መንጎና ምትሕብባእ ስለ ዘየለ ብምንታይ ከም ዝደንጎኹ ክነግረኪ ኢለ እየ እምበር፣ ካብ ሕጂ ዘይገድፎ ደሓን። ኮሪኻ ዲኻ ሕጂ? እንታይ ኮንካ ጸወግ ትብል ኣለኻ? ይኹሪ እወ፣ ንስኺ ጥራይ ዲኺ ደኣ ትኹርዪ? ታሞ ክፊእልካ ኣሎ በጃኻ፣ ዋእ። በጃኻ መሓዙተይ ከማን በዚ ከይሓልፋ ከይሪኣኒ ክፉእ ወዲ ኮንካ ኣለኻ ከይሓምያኒ በጃኻ። እውይ! ኣነ እንታይ ክብል እየ መዋእለይ ምስ ሓንቲ ክፍእቲ ጓል ዝኸድኩ ደኣ? ንዓይ ከዕሩኽተይ ሓሚኒ? ዋእ፣ ኣነ ክፍእቲ እየ? ክትኩርዪ ከለኺ ዶ? ክትኩርዪ ከለኺ ደኣ ክፍእቲ። ክትስሕቂ ከለኺ ግን ፍቕረይ፣ ዋላ እታ ማርያም ቤት ትምህርትና ዶ ገለ ድልዋ ሄለን ከማን ኣይተርክበክን እያ። ክትጽብቒ መዓት ኢኺ ትኾኒ ፍቕረይ። ደሓን፣ ድላይካ በለኒ። ከም ዘፍቅረካ ፈሊጥካ እንዲኻ። ኣነ ሕጅስ እንታይ ኮይነ እየ ምሳኻ ዝኸይድ ዘለኹ እስከ ንገረኒ። ዋእ። ተኾርኻንስ? እቲ ምኽንያት ጠፊእኪ? ስለ ተፍቅርኒ፣ ጽልል ስለ ትብልለይ። ንስኻ ግን ከም ዘፍቅረካን ዝጽለለልካንሲ ትፈትወንን ትጽለለለይ ኮይኑ ዘይስምዓኒ። ዋእ፣ ፍቕረይ፣ ከመይ ኢልኪ ከምኡ ትብልኒ ኣለኺ? ምፍልላይ ከምዚ ኣነ ፈሪሐዮ ዘለኹ እኮ ኣይፈራሕካዮን። ብምፍልላይናስ ወላ ሓንቲ መዓልቲ ከማን ከየማረርካ። እስኺ ኸኣ ብምፍልላይ ሓንቲ መዓልቲ ከየዕረፍኪ ኣማሪርኪ። እሞ ኣነ እኮ ስለ ዘፍቅረካ እኮ እየ ዘማርር። እሞ ኣማሪርክስ እንታይ ክተምጽኢ? እንታይ ፍታሕ ዝርከብ ኣሎ ካብ ምምራር? እሞ እንታይ ደኣ ክገብር እየ? ከመይ ገይረ ምምራር ገዲፈ እየ? ፍቕረይ፣ ነቲ ክትቅይሮ ትኽእል ነገር ምቕያር፣ ነቲ ክትቅይሮ ዘይትኽእል ግን ክትቅበሎ እዩ ዘለካ። እሞ ምፍልላይና ኣነ ክቕይሮስ ኣይክእልን እየ ማለት እዩ። ስለዚ ስለዚ ክትቅበልዮ ኣለኪ። እሞ ፍቕረይ፣ ንስኻ ተቐቢልካዮ ኢኻ ማለት ድዩ? እወ ፍቕረይ፣ ንምርኻብና ብተስፋ እናተጸበኹ ንምፍልላይና ተቐቢለዮ። እሞ በል ደሓን ሕራይ። እዘን ተሪፈናና ዘለዋ ግዜ ተዘከርቲ ጌርና ነሕልፈን። ጽቡቕ፣ ጽቡቕ። እሞ ካብ ሕጂ ድየ ንጅምር? እ? ዋ፣ ኣታ ኣብዚ ትስዕመኒ? እንታይ ጸገም ኣለዎ ድዩ? እሞ ኣብዚ ቅድሚ ሰብ ዲኻ ትስዕመኒ? ኣቲ ፍቕረይ እሞ የፍቅረኪ እንድየ። ደሓር ከኣስ ክትሰዓሚ ከለኺ ደኣ ከምኣ ትብሊ። ተኸየድ ስዲ። ዋላ ብተጋሩኦም ዋላ ብኤርትራውያኖም እንድየ ጽቡቕ ዘይረኸብኩ። እዚ ረሳሕ ሓደ ኣሌክስ ዝበሃል ኣብ ሊብያ ተሳሒጉ ተሳሒጉ ብጎረርኡ ማይ፣ ብጎረርኻ ማይ ደንጠበልካ ሰብ ክሒድካ ሓንሳእ ላይፍ ኣትየ ክስዕስዓላ ኣካውንትኺ፣ ትዘክርዋ ሕጂ እዚኣ መዓልቲ እዚኣ። ሓንሳእ ኣካውንትኺ ላይፍ ኣትየ ክስዕስዓላ ኢሉ ቲክቶከይ ወሲዱ ኣይህባን እየ ኢሉ ነታ ቲክቶክ ክኸልኣኒ ከሎ ትዝክርዋ? ኣነ ወደይ ኢለ ኣብዚ ሚድያ ከፈምሶ ከለኹ ተገምጢሉ ተጋሩ ተኣኪብኩም ምስ ኮይንኩም ንዓይ ኣታክ ክትገብሩኒ ከለኹም ትርስዕዎ? ኣነ ኣይርስዖን እየ። ኣነ ኤቭሪ ሲንግል ፔይን ኣይርስዖን እየ። ኩሉ ክሕደት ኣነ ኣይርስዖን እየ። ግን እግዚኣብሔር ንዓይ ብጽቡቕ ስለ ዝኸሓሰኒ ሕጂ ዕላል እዩ፣ ናይ ዕላል ኣሕዋት እዩ እዚ ሕጂ። I have to speak my truth። ሽዑ መጀመርያ ኣብቲ እንዳ ሳሚ ሽኮር ከይዱ ከም ሓቀኛ ተማጓታይ ከም ገለ ሓፍ ሓፍ ኢሉ፣ ኦይ፣ እዚ ደኣ ደሓን እታ ኣካውንተይ ጥራሕ ሃበኒ፣ ኣይሂባን ኢሉ ሽዑ ይምለሰለይ። ኣነ ዘረባ ኣይደልኒ፣ ዶኩሜንት ኣለዎ ንብረተይ። ኣነ ልዕሊ ሓሙሽተ ሽዱሽተ ዩቲዩብ ብዙሕ ግዜ ተሰሪቕኒ፣ ብዙሕ ግዜ ሰብ ብዙሕ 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 ጥልመት ስለ ዘጋጠመኒ ኣካውንተይ ምልሰለይ ዝወደይ ዝሓወይ። ሕጂ ኣፈሚሰካ ይኣኽለካ ምስ በልክዎ ተባኢሱ ገንጨርጨር ገንጨርጨር ኢሉ ወፂኡ። እቲ ቆልዓ ከይዱ ክህባየ ዶ ገለ መለ ኢሉ ጥውይው ኢሉ ከይዱ። ካብኡ ሽዑ ህዝቢ ጊፍት ክሰድድ ጀሚሩ። እታ ክሕድ ኣቢሉኒ ምስ ወፀስ ወላ እቲ ህዝቢ ከማን ሕማቕ ተሰሚዕዎ ኣብቲ ሽዑ ግዜ ጊፍት ሰዲዶም። ንመጀመርያ ግዜ 1 ሚልዮን ጊፍት ኣዱ ተዋሂባ ተባህለ ኣብዚ ቲክቶክ ከማን። ኣነ ሪኻ ኣነ ኣበይ ኣለኺ? ግደፍዮ፣ ግደፍዮ፣ ኣድልና ግደፍዮ። ሓንኩም ሓዚ ሓሪ ተወጊ ክተብሎ። ከይትፈርሒ። ዋይ፣ መዓት ካብ ዝቆስላ ክገብረኒ። ኣንታ ሓግዘኪ ባዕለይ። ሕራይ ዶ? ወዲ ዝዓንጃል። ኣይፈለጠንን ዘሎ። ናቱ ሓደ ሴጣን ገለ ክኸውን ይኽእል እዩ። ናተይ ከ 360 ሴጣውንቲ ኣብ ርእሰይ ከም ዘሎ ኣይተረድኦን። ትግረፊ እንዳ ዓንጃል። ጎልድ ክብርቲ ዳይመንድ ምዃና ኣይተረድኦን ዘሎ። ኣይተረድኦን። ትብላችሁ ሕራይ ባዕለይ ኣለኹ። ግደፍዮ፣ ኣይትቸገሪ። ዋ። በል፣ ስበሮ፣ ስበሮ፣ ሓደ ኣፊቱ ስበሮ። መን ኢኻ? ዋ። ኣንታ ሎምስ ገለ ይፈኒለይ። ብፊስካን ብኸበሮ እንዲ ኮይኑ ትምኹሕኳሕ። ዋ። መን ኢኻ ኣንታ? ዋ። ዊና ዲኺ? ወይ ዊና ጓለይ። ኣነ ኸኣሲ ናይ እንዳ መን ጽጋባ እዩ ከምዚ ገይሩ ዝኹሕኩሖ እኮ ኢለ። ንዕበሊ፣ ንዕበሊ፣ ስዓምኒ። ማማ ወይኒ ክስዕመኪ ኣይኮንኩን መጺኤ። ክስዕመኪ ኣይኮንኩን መጺኤ ኣነ ሕጂ። ኢለ። ኣነ እምበር ዘይሓዝኩኺ፣ ንስኺ ደኣ ክትስዕምኒ ዘይኮንክስ፣ ክትጸፍዕኒ ኢኺ መጺኺ፣ ጽፍዕኒ፣ ጽፍዕኒ በልኒ ኩን፣ ክትጽፍዕኒ። ወይ! ኣተወ እንዳኣተወ እንዳኣተወ ንዕኡ እንዳመሰልካ ትኸይድ፣ ዘ ሞር ዝሰማዕካዮን ብኡ እንዳተጸለውካን እንዳተቐየርካን ትኸይድ። ስለዚ ኣነ ቀደም እዚ ናይ ዳህላክ ወይ ናይ ኣዱ ብሌና ገለ ክሰምዕ ገለ ኣይፈቕደለይን እዩ ነይሩ በዓል ቤተይ። ንምንታይ እዩ ዘይፈቕደለይ ነይሩ ግን ሓቂ እዩ። ምኽንያቱ ይሪኦ ኣለኹ፣ መጀመርታ ይመስለካ እዩ፣ ትዕሹ ኢኻ፣ ይሕድሸካ ገለ መለ ስእልካ ትሰምዖ ሓለይቲ መስለኻ። ልዕሊ በዓል ቤትካ ዝሓልየልካ የለን፣ ልዕሊ ገዛኻ ዝሓልየልካ የለን፣ ልዕሊ ነብስኻ ከዓ ዝሓልየልካ የለን። ስፔሻሊ ኣብዚ መፅአን ዝመኽራን ዝምዕዳን ኩሉ ግዜ ንናይ ውልቀን ረብሓ ተዘይኮይኑ ደርብሖኦ ወይ ዝጠቕምኦ ሰብ ክጠቕማ ኢለን ኣይመፃን እየን። ኣብዚ ክትፈልጦ ዘለክን ኣነ ኦረዲ ድሒነ እየ፣ ድሒነ ድዮም ድብሉ ጴንጠ፣ ድሒነ እየ ብጎይታ ሲ ድሒነ እየ ካብ ከምሳት ዓይነት። ዓይነይ በርሂለይ፣ ዓይነይ ተኸፊቱ ክርእየን ጀሚረ። እቲ ተዓሚቱ ዝነበረ ዓይነይ ሲ በቃ ከምዚ ተገፊፉ ወፂለይ። ምኽንያቱ እቲ ናይ ብሓቂ ባህርያተን ፈተውቲ ደቂ ኣንስትዮ ኣይኮናን፣ ዋላ እተን ነንሕድሕደን ከማን ኣጆኺ ኣጆኺ ንኽበሃሃላ ተዘይኮይነን ዲፕ ዳውን ፍቕሪ ድበሃል የብለን። ከምዚ ገርልስ ገለ ድበሃል ነገር ኣሎ። ጓል ተኾንካስ ንጓል ትሕግዛ። ኣነ ወገን ሓቂ እምበር ወገን ጓል ኣይኮንን። ምኽንያቱ እዛ ጓል እዚኣ እንድሕር ትጸድፍ ኣላ ስለ ጓል ዝኾነት ጥራይ ንዓ ኣጆኺ ኣጆኺ ይዕዘብ እየ። ኣብ ብዙሕ ገዛታት ይዕዘብ እየ። ደቂ ኣንስትዮ በይነን ኮይነን ኣባታውነት ዶ ኣነ ፈጣሪት እየ፣ ኣነ ሰራሒት እየ፣ ንስኹም እንታይ ኣለኩም፣ ኣቑሑት ትሕፅቡና ነርኩም፣ ወድን ጓልን ነርና፣ እታ ጓል ናይ ገዛ ስራሕ ትሰርሕ፣ እቲ ወዲ ከዓ ኣብ ደገ ይፃወት ነይሩ ገለ መለ ኢለን። እዚ ሕጂ እንታይ ዘርእየካ? ሕማም ነብሰን እዩ ዝፃወተለን ዘሎ። ሕማም በቃ ሕማም ኣለወን። እቲ ናተን ሕማም ከዓ ኣብዚ ይተፍኣልና ኣለዋ። ስለዚ እቲአን ኣሕዋተይ ሓዳር ጌርክን ደለኽን እዚ ከምሳት ዓይነት ስብከት ኣየድልየክን እዩ። ሓዳርክን ግበራ። ልዕሊ እቲኣ መሓዛኺ፣ ዋላ እታ መሓዛኺ ኣብ ገዛኺ ኣትያ ኣጆኺ ማዓረይ ሽኮረይ ፍቕረይ ናተይ I love you ገለ ትብለኪ ከማንሲ ፈትያትኪ ኣይኮነትን። At the end of the day ሰብኣይኪ እንድሕር ትፈትውዮ ተኾንኪ፣ ንሰብኣይኪ በቃ ዝቐንኣሉ ተኾይነ ንሰብኣይኪ እውን ክወስድኦ ድሕር ኣይብላን እየን፣ ድሕር ኣይብላን እየን። ኩሉ ኣብዚ መፅአን ዝዛረብኦ ሓቂ ከይመስለክን፣ ሓቂ ኣይኮነን። ጀስት ምሻሎ ፌክ ፌክ እዩ። ከምዚ ኣርቲፊሻል ላይክ ልክዕ ምስዚ ሂዩማን ሄር፣ ኔይል ፌክ ገለመለ፣ እቲ ሓሳባተን እውን ፌክ እዩ። ዓባይ በጊዕ መራሒት ኣይተድልየንን እያ። ምኽንያቱ እንድሕር ኣነ ኢንደፐንደንት እየ እንድሕር ድብል ደለኹ ናይ ብሓቂ ኢንደፐንደንት ምዃነይ ብኸመይ የኸርኢ? ንሓንቲ ሰብ ደድሕሪኣ እንዳኸድኩ ናታ እንዳተዓዘብኩ ብናታ መሪሕነት እንዳኸድኩ ድየ ኢንደፐንደንት ክኸውን? ቀዳማይ ነገር ኣብ ስራሕ ኬድካ ከማንሲ ንቦስካ እንድሕር ክሊን ዚስ ቴብል ተልካ የስ ቦስ የስ ሰር እናበልካ ትኸይድሲ ነቲ ሰብኣይካ ደሓሌልካ፣ ንዓኻ ፕሮቴክት ዝገብረካ ሊድ ዝገብረካ ሰብኣይሲ የስ ሰር ተበልካስ እንታይ ዝሕምመካ? እንታይ ይሕምመካ? ስለዚ እዘን ፒክሚ ገለ መለ ገለ ትብላኒ ከዓ፣ ያ እንድሕር ፒክሚ ኮይነ ያ ኣይ ጋት ፒክድ። እስኻትክን ከ ነቲ ፒክ ትገብረኒ ወዲ ደድሕሪኡ ኢኽን ትኸዳ። ምኽንያቱ ነብስኽን ከማን ኣይትፈልጣን ኢኽን፣ እንታይ ትደልያ ከማንሲ ኣይትፈልጣን ኢኽን። ንባዕልኽንሲ ፒክሚ ኢኽን ፒክሚ። ሓንቲ ጓል ኣንስተይቲ እንድሕር ሕጉስቲ ኮይና ኣብ ህይወታ፣ እንድሕር ዕግብቲ ኮይና ደቂ ተባዕትዮ ኣብ ህይወታ ዝነበሩ እንድሕር ወይ ከዓ ሂል እንድሕር ጌራ እንድሕር ሓውያ ብዛዕባ ሕውየት ገለ መለ ገለ ይዛረባ እየን ግን ኣይሓውያን። ይፈልጥኦ እየን ግን ኣይገብርኦን እየን። ይዛረብኦ እየን ግን ኣይነብርኦን እየን። ብዙሕ ነገራት ናርሲስቲክ ዶ ገለ መለ ይብላ እየን ግን ንባዕለን ከዓ ናርሲስቲክ እየን። ሕጂ ኩሉ እቲ ዝብልኦ ሕማመን እየን፣ ሕማመን እቲ ዝነብርኦ እቲ በቃ እቲ ፔን ዘለወን እየን ደውፃልና። ስለዚ በቲ ናተን ቃንዛ ኣብ ህይወትክን ቃንዛ ኣይተምፃ ኣሕዋተይ ይብለክን ነተን ደድሕሪ ዓባይ በጊዕ ደይትኸዳ ማለት እዩ። ከዕውተና ዝኽእል እንታይ እዩ? ልዕሊ ኩሉ ጠባይ። ጠባይካ ኣብ ኩሉ እዩ ዘእትወካ። መልሓስካ ኣብ ኩሉ እያ ተብልዓካ፣ ተጽድፈካ፣ ተቕትለካ። ኩሉ። ተረዲሃኒ? ሕጂ ንኽበጽሖ እግዚኣብሔር ይሓግዘና። እግዚኣብሔር ይሓግዘና ንበጽሕ። እንታይ ኢና ንብል? ጀሚርና ኢና ዘለና ጌና። ማለት እንድዕር ክሳድካ ክስታይ ጌርካዮ፣ ትሕቴኻ ዘሎ ስለ ዘይትርኢ ዘለኻ የለኻን ማለት እዩ። እንድዕር ኣንቃዕሪርካ የለኻን። መሰረታዊ ሕጂ ጠባይ እዩ፣ ዲሲፕሊን ናይ ስራሕ ምሕላው ጥራይ እዩ። ጠባይ። ኣብቲ ኔዋይ፣ ኣብቲ ቅድም ነበርናሉ ግዜ ፍቕሪ ነይሩ፣ ምትሕልላው፣ ኣከባባር፣ ንመን ተኽብሮ፣ ሎሚ የለን ከምኡ፣ ቀልዓለም ገይሩ። ኣታ፣ ያኸ ወዲ ከዳሚት ኣይኮንካን ንስኻ እታ ትበሃል። ሓንቲ ድርሰት መጺኣ እኮ ናትካ ኣይኮነትን እያ። ናይ ኩላህና ናብዚ ገዛ ዘላ። ካሜራ ኣለዎ ናቱ፣ ኤዲት ናቱ ኣለዎ፣ ኮስቲም ኣለዎ፣ ኩሉ ኣለዎ። እዚኣ ናይ ኩላ እያ ወፂኣ ተወዲኣ። ከም ዳይሬክተር ስለ፣ ዳይሬክተር እኮ ማለት ሕጂ እኮ እንታይ ተቐይሩ መስለካ? ዳይሬክተር ማለት ኣጓዕባዒ ማለት እዩ። ኣታ፣ ሕማቕ ከይንዛረብ። ይፀርፈካ። ሓደ እንታይ ኢሉ መሲለካ? ኣብ ደሃለዉ ደሓን ኣለዉ ኣለዉ። ንሰርሕ ነይርና በዚ ከባቢ ናይ ባቢሎን ሲ። እቲ ሰዓታት እንዲመጽእ ሕጂ፣ ኣብ ሰዓተይ መጽእ። ቁሪ ንጎዮ፣ ከፍ እናበልኩስ መጽእ። እዚኦም እዚኣ ኢለ ቀጥቂጠ ኣለኹ። ኣበይ ኣሎ እቲ ሰራቒ ዓርክኻ ኢሉ። ዋ፣ ዓርኪ ሰራቒ ዘይብለይ ኢለ። ውይ፣ ሶሪ፣ ናይ ዘርኣይ ድኻ። ተጋግየ ኣለኹ ኢሉ። መልሓስካ ሕጂ። ዳይሬክተር ማለትሲ ከምዚ ምጉብዕባዕ ገይሮም። ኣብዚ ቁሩብ ግዜ ዝሰራሕክዋ ነይራ ሓደ፣ መሰታኹም ዶ ኸውን? ኸውን መሰታኹም። ከምኡ የለን መልሓስ፣ ሕማቕ መልሓስ። ሕጂ እንታይ ክብለካ እደሊ? ሕጽር ከነብላ ማለት። እወ፣ እወ። ጠባይ ንመን ትዛረቦ ኣለኻ ትፈልጥ ኣለካ። ዕድመ ወሳኒ ኣለዎ። እቲ ተመክሮ ወሳኒ ኣለዎ። ልክዕ። እቲኣ ቆልዓ ዝመተት። እሳ ደኣ ዝፈልጣ ኮይና ጸኒሓ። እዛ ዳሕረይቲ። ነታ ካሜራ ከምዚ ምዕራይ ተኳል ትርኢቱ። እንታይ ተገይራቶ ሓሪድዋ። እንታይ ተገይራቶ ከም ገይርዋ። በየነ ብዕራይ። እስኪ ኣይገርመካን? ኣነስ ሰብ ካብዚ ኩሉ ኣብዚ ሚድያ ሞይቱ፣ ሞይቱ ክትብልዎ ዝቐነኹም እሳ ደንጊጻትኒ። እሳ ደንጊጻትኒ፣ እሳ ኣብክያትኒ። ደሓር ተረኣኻስ ኣብ ኢትዮጵያ ከላ፣ ኣብዚኣ ኣምጺኡ ሓሪድዋ። ኣብ ኢትዮጵያ ከላ ቴሌፎን ደዊለላ ነይረ። እንተ ከመይ ጓል ትበሃል? ንሓፍተይሲ ጓል ንዕልታታ ኮይና ጸኒሓ። ኣይገርመኩም? በሊዕኻ ጽገብ፣ ተኸዲንካ ሙቕ፣ ጎይኻ ኪድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ወፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን ናይ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። ፒስ ኣውት።